ኢየሱስ ኣብ መስቀል ዝኸፈሎ ዋጋ ስለ ደቂ ሰባት ኢለኩም ኣለኹ። ንእግዚኣብሔር ከም ጥዑም ሽታ መስዋእቲ ኣብ ኣፍንጭኡ ባህ ኢልዎ፣ ኣሽቲትዎ፣ ደስ ኢልዎ። ምኽንያቱ ንደቂ ሰባት እግዚኣብሔር ፍቕሩ ምስ ገለጸ ኣብ መስቀል እዩ ንየሱስ ብምሃብ፣ ወዱ ብምሃብ እዩ ፍቕሩ ገሊጹ። ሰሚዕና? ስለዚ እንታይ ይብል ኣሎ? ከም ጥዑም ሽቶ፣ ከም መኣዛሲ ኣብ እግዚኣብሔር በጺሑ ከተሓሕዛ ይደሊ ዘሎ እግዚኣብሔር። ሕጂ ሪኢኹም ኣለኹም። ቃል እግዚኣብሔር ይብለና ኣሎ። የሱስ ኣብ መስቀል ዝኸፈሎ ዋጋ እግዚኣብሔር ሲ ከመይ ሽታ ደስ ኢልዎ፣ ዋው፣ ክንደይ ደስ ዘብል ኢሉ ባህ ኢልዎ። ምኽንያቱ ኣብ መስቀል ኢየሱስ ዝኸፈሎ ዋጋ እግዚኣብሔር ንሱ እዩ ድሌት ነይሩ። ከምኡ ከዓ ይብል ኣሎ መጽሓፍ ቅዱስ። ስለዚ እግዚኣብሔር ኣብ መስቀል ፍቕሩ ገሊጹ እዩ ብኢየሱስ። ንሓድሕድኩም እንድሕር ተፋቒርኩም ከዓ ይብል ኣሎ መጽሓፍ ቅዱስ። ሕጂ እዎ፣ ንሓድሕድኩም እንድሕር ተፋቒርኩም ከዓ ናብ እግዚኣብሔር ከም መስዋእቲ ኮይኑ ዝኸይድ ሽታ ኣሎ ይብል ኣሎ መጽሓፍ ቅዱስ። ድሕር ንሓድሕድኩም ተፋቒርኩም ኣሎ፣ ከም መስዋእቲ ኮይኑ ሲ ሽታ ኮይኑ ናብ እግዚኣብሔር ናብ ዙፋኑ ይኸይድ። ደቀይ ብፍቕሪ ይመላለሱ ኣለዉ እንዳበለ። ስለዚ ደስ ይብሎ። ብፍቕሪ እንድሕር ዘይትመላለስ ኮንካ ኸ መፂኡ ይብለካ። መፂኡ፣ እዚኣ መፂኡ። ኣብዚኣ ክትፅሊ ከለኻ ይፅልኻ ኣሎ። ክሰብኽ ከሎ ኣብርሃም ይሰብኽ ኣሎ። ብፍቕሪ ዘይመላለስ ከሎ ይሕዝ እዩ። ብፍቕሪ እንድሕር ትመላለስ ኮንካ እግዚኣብሔር ኩሉ ግዜ ክትመጾ ይናፍቐካ። ክትቀርብ ብጸሎት፣ ብምስጋና፣ ኤቭሪቲንግ ክትቀርቦ ደስ ይብል። እንድሕር እዚኣ ሒዝካ እንድሕር ዘይተኣሊኹምካ ግን ከምዛ ዝብለኩም ኣለኹም። እንተ ናይ በዓል ሕብሪ ሓፍተይ ብዛ ዓዶም ጉልስቦንድ ዘላታ ፋብሪካ ድያ? ጨናዊት ፋብሪካ ኣለዋ። ኣሽኪዖምኒ እዮም ሓንቲ መዓልቲ ንዓይ። ሙሉጌታ ኣሽኪዑኒ እዩ። ከማይ ዓይነት ገንቢ የለን በቃ። ከም ገለ ኢሉ እንድሕር ኣትዩ ናብቲ መኪና፣ እቲ ቪትሮ እንድሕር ዓጺኻዮ፣ በስመ ኣብ። ክትጨኑ መዓልቲ ኢኻ ትሓልፋ። ድሕሪ ትፋቐር ሃሊኻ ከምታ ፋብሪካ። ኩላ ከምታ ፋብሪካ ትኸውን። ሓቂ ዶ ብሩኻት? ምኽንያቱ እግዚኣብሔር መጀመርያ ዝደልዮ ካብ ውሉዱ ፍቕሪ እያ። ፍቕሪ ናይ ኩሉ መዛዘሚ ኮይንዎ። መጽሓፍ ቅዱስ 66 ብምሉእ መጽሓፍ ቅዱስ ሕጊ ዝእዞ፣ ትእዛዝ ዝእዞ ብምሉእ ኣብ ህይወትካ ከም ዝፈጸምካዮ እዩ፣ እንድሕር ብፍቕሪ ተመላሊስካ። ኣነ ዝገርመኒ ሓደ ፈላጢ ሕጊ ሲ ንየሱስ ክፍትኖ ኢሉ መጺኡ። ናይ ዘለኣለም ህይወት ክረክብ ደልየ ኣለኹ፣ እንታይ ክገብር ይግብኣኒ ኢልዎ። ናይ ዘለኣለም ህይወት ክትረክብ ደሊኻ? እወ። እንታይ ተጻሒፉ ኣሎ ኣብዚ ኢልዎ። ከመይ ከተንብብ ከኣ ኢልዎ መሊሱ። እንታይ ተጻሒፉ ኣሎ ማለት እንታይ ኖውሌጅ ኣለካ ብዛዕባ ናይ ዘለኣለም ህይወት ማለት እዩ። ከመይ ከተንብብ ማለት ከኣ እንታይ ከትርዳእ ማለት እዩ። እንታይ ተስተውዕል ካብኡ? እንታይ ገለ ንዓኻሲ ኣብ ውሽጥኻ ዝሓደረልካ ዝተረፈልካ ነገርሲ እንታይ ኣሎ ኢልዎ የሱስ። እዚኣ ግጥሚ እንድያ። ንእግዚኣብሔር ኣምላኽካ ብምሉእ ልብኻ፣ ብኹሉ ሓይልኻ፣ ብነፍስኻ ኣፍቅሮ፣ ንብጻይካ ከኣ ከም ነፍስኻ ኣፍቅሮ ኢሉ መሊሱሉ ንየሱስ። የሱስ ከኣ ኪድ ጽቡቕ ዛሪብካ ከምኡ ግበር ኢልዎ። ከምኡ ግበር ምስ በሎ ርእሱ ከጽድቕ ስለ ደለየ ብጻየይ መን እዩ ኢሉ ሓቲቱ። ኣብኣ እንድያ ዘላታ ሽግር፣ ኣብ ብጻይካ እያ ዘላታ ሽግር። ብጻየይሲ መን ኢልዎ? እታ ናይ ኣምላኽ ገዲፍዋ። ብጻየይ መን እዩ? ብራዘር፣ ንብጻይካ ሓዲግካ ንኣምላኽ የፍቅሮ እየ፣ የኽብሮ እየ፣ ይእዘዞ ኢልካስ ሓሶት እዩ። ነቲ ዝርአ ሓዉ ዘየፍቀረ፣ ነቲ ዘይረአ ኣምላኽ የፍቅሮ እንተበለ፣ እዚ ሓሳዊ ኢሉ መጽሓፍ ቅዱስ። እሱ ግን ይፈልጥ እኮ እዩ፣ ፈላጢ ሕጊ እኮ እዩ መጽሓፍ ቅዱስ። መን እዩ ብጻየይ ኢልዎ ንየሱስ? ንዓ በል፣ ብጻይካ ከረድአካ ኢልዎ። ሽዑ ንሓደ ሰብኣይ ከተርቲ ከም ዝሃረምዎ ገይሩ፣ ነዚ ከታሪ ሓደ ካህን ርእይዎ ሓሊፉ፣ ምንም፣ ሓደ ሌዋዊ ርእይዎ፣ ምንም ኣይሓገዞን። ሓደ ሳምራዊ ግን ደጊፍዎ፣ ኣተሲእዎ፣ ናብ መዕረፊ ጋሽ ወሲድዎ፣ ናይ ሆቴል ከፊሉሉ፣ በዚ ሕጂ ቋንቋ ማለት እዩ። ዘይቲ ለኽዩ፣ ኩሉ ገይሩሉ። ካብዞም ኩሎም ሲ መን እዩ ናይዚ ፍረንድ ኢልዎ? እዚ ምሕረት ዝገበሮ ኢልዎ። ኪድኩም ብኹም በቃ ኢልዎ የሱስ። ኣነ ዘይነግረኩም፣ እሱ ብሕጊ እዩ ዝዛረቦ ዘሎ የሱስ፣ ከምታ ብሕጊ ብኣይ ዝምልሶ ዘሎ ናይ ዘለኣለም ህይወት ዝረኸበ ሰብ ኢለኩም ኣለኹም። ገለ ጌርካ ናይ ዘለኣለም ህይወት ኣይትረክብን ኢኻ። ናይ ዘለኣለም ህይወት ዝረኸበ ሰብ ግን ኢለኩም ኣለኹም፣ መጀመርያ ዝገብራ ንብጻዩ ዘፍቅር። ንብጻይካ ምፍቃር ናይ ዘለኣለም ህይወት ዝረኸበ ሰብ ዝገብሮ ባህሪ እዩ። ኣነ ናይ ዘለኣለም ህይወት እንድሕር ረኺበ ይብል ሃልየ፣ ብክርስቶስ እየ ረኺበዮ፣ ምሽ? ብእምነት፣ ብጸጋ ረኺበዮ። ውጽኢት ናይ ዘለኣለም ህይወት ምርካበይ ግን ነቲ ዘየፍቅሮ ዝነበርኩ ብጻየይ ከፍቅሮ ጅምር። መን እዩ ብጻይና? ብጻይና ሰበይትና ኣይኮነትን፣ መገላግልትና ኣይኮነን፣ ገለ ኣይኮነን። ብጻይካ ኩሉ ፍጡር ወዲ ሰብ እዩ። ዋላ ኣብ ስራሕ ዘሎ ብጻይካ እዩ። ዋላ ወዲ ኣፍጋኒስታን ብጻይካ እዩ። ዋላ እስላማይ፣ ቡድሂዝም ይኹን ብሃይማኖት ተፈላለየ፣ ብገጽ ተፈላለየ፣ ኩሉ ብጻይካ እዩ። ወዲ ሰብ ብምዃኑ ጥራይ። ንዓና እኮ ማቴዎስ ምዕራፍ 5 ዘለዋ ሪኢኹም ኣለኹም፣ ንኽትገብረን እኮ ገድሊ እየን እኮ። ገበርቲ ሰላም ብፁዓት ክበሃሉ እዮም እሞ፣ ንኣምላኽ ክርእይዎ እዮም ዶ? ብመንፈስ ድኻታት ኩሉ ምስ ተዛረበ እንታይ መስለኩም? ገበርቲ ሰላም ትብል ኣላ ቃል ኣብ ቃል ዝፈትዋ ኣነ። ገበርቲ ሰላም፣ ውሉድ ኣምላኽ ክበሃሉ እዮም እሞ ብፁዓን እዮም። ገባሪ ሰላም ክኸውን ኣለዎ ኣማኒ። ገባሪ ሰላም። ንሰላም ድለያ ሰዓባ ከዓ ብመጽሓፍ ቅዱስ። ስለዚ ቀዳማይ እምበኣር ዝድለ ዘሎ ኣማኒ ድቁስ መታን ከይበሃል ብክርስቶስ፣ ደቃሲ ኣማኒ መታን ከይከውን ናይ ፍቕሪ ሰብ ክኸውን ኣለዎ። ብፍቕሪ ክመላለስ ኣለዎ። ናይ እግዚኣብሔር ፍቕሪ ስለ ተቐበልና ብመንፈስ ቅዱስ ኣብ ልብና ስለ ዝፈሰሰት ኢለኩም ኣለኹም። ባይዘወይ ክነግረኩም፣ ፍቕሪ ንሕና ነፍቅሮ ፍቕሪ ገለ እንተገይሩልና ነፍቅሮ ዝበሃል ቋንቋ የለን። ከም ዘላታ ኢኻ ተፍቅር። እስኪ ከም ዘላታ በሉ። ዋላ ይጓዕጸጽ፣ ዋላ ኣጌንስት ናትካ ይኹን፣ ኣንጻርካ ይኹን፣ ፍቕሪ ዝበሃል ሲ ማስቲያ እስኪ በሉ። ማስቲያ። እግዚኣብሔር ንዓና ዘፍቀረና ሲ ንዕኡ ባህ ዘብል ነገር ስለ ዝገበርና ድዩ ኣፍቂሩና? ኖ። ፍቕሪ ኣጋፔ ከም ዘለዎ ኢኻ ንሰብ ተፍቅሮ። ንፈተውትኹም እንተፍቀርኩም፣ ንፈተውትኹም ጥራይ እንተተቐበልኩም፣ ኣህዛብስ ከምኡ ገብሩ እንድዮም። ካብኦም እንታይ ዝፍለ ኣለኩም ኢሉ መጽሓፍ ቅዱስ። ንቤተሰብኩም ጥራይ እንተተቐበልኩም፣ ኣብኡ ዝገብሩ ኣለዉ ንሳቶም። ናትካስ ፍልይ ዝበለ ክኸውን ኣለዎ። ስለዚ ኣብታ ደቂስካ ዘለኻ፣ ንቓሕ ኢሉ ካብ ምዉታት ተስእ እኮ እዩ ዝብል ዘሎ። ካብ ምዉታት ተስእ። ኢማጂን። ንኣማኒ እኮ እዩ። ሰብ ኤፌሶን እኮ ኣመንቲ ክርስትያን እኮ እዮም። ኣንታ ደቂስካ ዘለኻ ንቓሕ፣ ካብ ምዉታት ተስእ። ክርስቶስ ከኣ ከብርሃልካ እዩ። እንድሕር ዘይነቓሕካ የሱስ ኣየብርሃልካን እዩ። ጸልማት ኩሉ ግዜ እናጎልበብ፣ ብክርስቶስ ኢኻ፣ ኣማኒ ኢኻ፣ ድሒንካ ኢኻ፣ ግን ጸልማት ኩሉ ግዜ ከም ዝግመ ሸፊኑካ ኢኻ ትመላለስ። ስለዚ እቲ ቀዳማይ ብፍቕሪ ምምላስ እዩ። ካልኣይ ከኣ ካብቶም ኣብ ዙርያኻ ዘለዉ ምፍላይ። ካብ ኣብ ዙርያኻ ዘለኻ እንድሕር ዘይትፍለ ኮይንካ፣ እብለካ ኣለኹ፣ ደቁስ ኣማኒ ኢኻ ማለት እዩ። ኣጠቓሊሉ እኮ እዩ ደቂስካ ዘለኻ ተስእ ዝብል ዘሎ። ስለዚ መጽሓፍ ቅዱስ ኣብዚ እንታይ ይብል ኣሎ? ጥቕሲ 3፣ ከም ንቅዱሳን ዝግብኦም ምስጋና ደኣ እምበር፣ ምንዝርና፣ ኩሉ ርኽሰት ወይስ ስስዐ ከቶ ኣይሰማዕኩም። ዘሕፍር ወይስ ዘረባ ዕሽነት ወይስ ዘይግባእ ዋዛ እውን ኣይሰማዕኩም። ኣመንዝራ ዘበለ ወይስ ርኹስ ወይስ ስሱዕ፣ ንሱ ድማ መምለኺ ጣኦት፣ ኣብ መንግስቲ ክርስቶስ ኣምላኽን ርስቲ ከም ዘይብሉ ትፈልጡ ኢኹም። ብሰሪ እዚ ኸኣ ናይ እግዚኣብሔር ቁጥዓ ኣብ ልዕሊኦም ኢሉ መጽሓፍ ቅዱስ። ካብ ዙርያኹም ዘለዉ ሲ ተፈለዩ። ባይዘወይ ክነግረኩም፣ ምፍላይ ብስጋ ኣይኮነን ዝጅምር፣ ምፍላይ ብውሽጢ እዩ። ብውሽጥኻ ኢኻ ትፍለ ንቕድም። ብውሽጥኻ ክትፍለ ተኾንካ፣ ኣየናይ ናይ ብርሃን፣ ኣየናይ ናይ ጸልማት ክትፈላለይ ኣለካ። ኣየናይ እግዚኣብሔር ይኸብረሉ፣ ኣየናይ እግዚኣብሔር ኣይከብረሉን ኢኻ ትፈሊ። ሽዑ ኣይከብርን። ሓደ ግዜ ኣብ ጥልያን ሲ ካብ ኤርትራ መጺኡ ሓደ ስድራ ምሰሞ። ሕጂ እቲ ኣብ ጥልያን ምሳይ ዘሎ ኣማኒ እዩ። ኣብዚ ዘሎ ሕጂ ብዘ ኖ ሾፒንግ ይገብር ኣሎ። የዕሊሎም ናይ ሰራዊት ኩሉ ዝነበሮ ታሪኽ ብሓንሳብ እዮም ነይሮም ኣብቲ ቤት ጽሕፈት። ኣዕሊሎም፣ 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 ኣዕሊሎም ኣብ ሓንቲ ቦታ በጺሖም ሽዑ። ኣነ ኣለኹ እኮ ካፕቺኖ ጋቢዞምኒ። የዕልሉ ዘለዉ እቲ ካብ ኣስመራ ዝመጸ። ኣነ ኣማኒ ምዃነይ እዚ ሓውና ነጊርዎ ኣሎ ይባል። ንሳ ጥራይ ነጊርዎ ዘሎ። ኣነ ደስ ዝበለኒ ክነግረኩም እየ። ካብዚኣስ እዚ ሕጂ ዝዕለካ ብድሕርኻ ዝነበረሲ ኣብ ቅድሚ ኣብርሃም ዝዕለል ኣይኮነን እዩ ጠጠው ኣቢልዋ። ኣሜን። ስማዕ ኢለ መጀመርያ ነቲ ሓው። ኣብ ቅድሚ ሓውን ዘዕለለ ኣነ ንስኻን ሓደ ኢና ብክርስቶስ ኢና ሸም እዩ ንዓኻ ኢለዮ። እናሰምዐ እሱ። ኣብ ቅድሚ ኣብርሃም እዚኣስ ትዕለል ኣይኮነትን ኢሉ ጠጠው ተብሎሲ ዋይ ኣብ ቅድሚ ሓደ ጠጠው ዘየብላ። ሓቢርዎ። ነቲ ሓው ከዓ እንታይ ኢለ ነዚ ጋሻ ዝመፀ ስማዕ ኢለዮ። ኣነ ሰብ ኢኻ መኻ ኢለዮ። በዚ እቲ በዚ ከውፅኦ ክእል እየ። ንእግዚኣብሔር ምፍራሕ ይሕሸካ ኢለዮ። ትዕላል ክትዕልሎ ዝሓሰብካ እሞ ንዓይ ስለ ዘኽበርካኒ ጎይታ ባረካ። ነገር ግን ስለ ዘይዕለልካዮ ማለት ነፃ ማለት ኣይኮነን። ሸሚ ንዓኻ ቅድሚ ኣምላኽ። እሞ ምስቲ ዕድመ ምስቲ ገለ። ዋ፣ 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 ዋ። ዘረባኻ እንታይ እዩ ኣገለ ይብልኒ። ከምኡ እያ። ስለዚ እንታይ ይብለሎ? ኣይትሕበርዎም ኢሉ። እንዳዕለሉ ገለ ሕማቕ ነገር፣ ኣምላኽ ዘይከብረሉ ነገር ኣብ ስራሕ ድዩ ኣብ ገለ ድዩ እንድሕር ሰሚዕኹም፣ ሱቕ ኢልኩም ተሰሚዕኹሞም ሓቢርኩሞም ኣለኹም። ሓቢረዮም ኣለኹም። ኣብ ስራሕ በሎ ኣብ ኤሲት በሎ። ሕማቕ ኣምላኽ ዘይከብረሉ ዕላል፣ ንስኻ ብርሃን ተባሂልካ ኣምላኽ ዘይከብረሉ ዕላል ኣብ ዙርያኻ እናተባሃለ ከሎ ምሽ ክትዕልሎ ይብልካ። ምስ ዘይጠቅም ዘረባ ኣምላኽ ዘይከብረሉ ካባና ክወፅእ ዘይኮነስ ኢለኩም ኣለኹም። ዝዕልሉ ዋላ ሰባት ተረኺብካስ፣ ያቤት፣ ዮ፣ ያቤት፣ ዮ። እዋ። ኮርታ ኢለ። ስቶፕ። እንተ ክትብል ተዘይከኣልካ ከዓ ረሓቕ። በቃ፣ ሄዳ። ኣብዚ ቃል ኣምላኽ ስብኩም ኣለኹም ብሰለስተ ነገር። መጀመርያ ጥቕሲ 6 ከይትስሕቱ ኢሉ የስሕተካ እዩ ትዕላል። ህሩብ ኢልካ ቁሩብ ትውስኸሉ ከዓ ስኻ ይሽረፍ። ካልኣይ እንታይ ይብል ኣሎ? ጥቕሲ 7 ሕብረት ኣይሃልኹም፣ ኣብቲ ዕላል ሕብረት ኣይሃልኹም። እስኪ ደሓን ዝሓለፈ ሓለፈ ይብሉ ወለድና። መቸም ኩላህና ገለ ገጣሚታት እናዕለሉ እንተ ብስክፍታ እንተ ገለ ሰሚዕናዮም ስቕ ዝበልና ግዜ ኣሎ መቸም። እስኪ ሕጂ ግን ኣይሓብርን እስኪ በሉ። ፒሪየድ። ሎሚ ኸ ንመን እየ ክሕጉስ ዝደሊ ዘለኹ ኢሉ ጳውሎስ። ንመን እየ ክሕጉስ ዝደሊ ዘለኹ? ንኣምላኽ ወይስ ንሰብ ኢሉ? ንኣምላኽ ኣሕዚንካ ነቲ ምሳኻ ዝዕል ዘሎ እንድሕር ደስ ዝብሎ ኮይኑ ኣምላኽ እዩ ዘጉህየልካ ዘሎ። ምኽንያቱ ንስኻ ናይ ኣምላኽ ሰብ ኢኻ፣ ኣነ ናይ ኣምላኽ ሰብ እየ። ሶሪ፣ እዚ ከምዚ ዕላል ክሰምዕ ኣይደልን እየ ትብል። ንሶም ከማን ኔጋቲቭ ክዛረቡ ክድሕድሕልካ በዝናሲ ንስኻ ደኣ እሞ ስቶፕ ምባል በቃ። ከይትስሕቱ ካልኣይ እንታይ ይብል ኣሎ? ሕብረት ኣይሃልኹም። ወረ ጥቕሲ 11 ከድኩም ንብብዋ። ግንሕዎም። ሕራይ ምግናሕ ግደፎ። ኣይትሕበር። ሕራይ ምሕባር ግደፎ። ከየስሕቱኻ ተጠንቀቕካ ኢሉ መጽሓፍ ቅዱስ። ሰለስቲአን ኣቐሚጦን ኣለኻ። ኣባየ እዮም ዘለኹ። ከይትስሕቱ በቲ ዕላል ንሕርሶ ኢልካ፣ እወ፣ ሓቅኻ፣ ከምዚ ናይ ዝኾነ ይብለኩም ኣለኹ። ኣምላኽ ዘይከብረሉ እንድሕር ኮይኑ፣ ከይትስሕቱ ተጠንቀቑ መጀመርያ። ከይትሓብርዎም፣ እወ፣ እወ፣ ራይት፣ ኣፕሩፍ እናገበርካ፣ ኔጋቲቭ ምዃኑ፣ ዘይሃንጽ እናሃለወ ከሎ፣ ዘይጠቅም እናሃለወ ከሎ፣ እንድሕር ትሓብሮም ሃሊኻ፣ እግዚኣብሔር ኣይከብርን በዚ ነገር እዚ። መጨረሻ ከዓ ግንሕዎም። ስቶፕ። ኪድ ኣብ ድሌትካ። ኣብ እዝነይ ግን ከምዚ ዓይነት ቃላት፣ ከተዕርፍ ኣይደልየካን እየ። ከምዚ ዓይነት ቃላት ክሰምዕ ኣነ ፈቓደኛ ኣይኮንኩን። የሱስ ጎይታ እዩ። ኣሜን። ስለዚ እምበኣር ከምዚ እንድሕር ዘይትብል ኮንካ፣ መጽሓፍ ቅዱስ እንታይ ይብል ዘሎ? ድቁስ ኣማኒ። ነቲ መንነትካ፣ ዘይትጣበቕ። ነቲ ብክርስቶስ ዝረኸብካዮ ኣይደንቲቲ፣ ካቨር እናገበሮ ከሎ በሪህካ ዘይትረአ። ድቁስ ይብል ኣሎ እዚ። ደቂስካ ኢኻ ዘለኻ፣ ተስእ ንቓሕ። ክርስቶስ ከዓ ከብርሃልካ እዩ። ባይ ዘ ወይ፣ እታ ክርስቶስ ከብርሃልካ እዩ ትብላ፣ ምስ ነቓሕካ እዩ ክርስቶስ ብርሃን ሰደልካ። እንተ ደቂስካ ግን ኣብታ ኮቦርታኻ ኣብኣ እያ። ኖ ኢልካ እንድሕር ተሲእካ ግን ላይት ሽዑ ኢሉ መጸካ። ንምንታይ? ሞር ሓይሊ ክትረክብ፣ ሞር ደው ክትብል ንዕኡ ምእንቲ፣ ሞር ንኽብሩ መታን። ኢየሱስ ጎይታ እዩ። ሳልሳይ፣ ሓንቲ ቃል ሲ ኣብ ምሳሌ ምዕራፍ 1 ከይድኩም ተንቢብኩማ፣ ንዓናይ ደም ነፍስስ፣ ንዓናይ እንታይ ንግበር? ደም ነፍስስ። ከቲርና ሲ ደም ነፍስስ እሞ እቲ ንረኽቦ ገንዘብ ብሓንሳብ ሸር ንግበር፣ ኣብ ማሕፈዳ ነእትዎ፣ ንማቐሎ ድሓረ እዩ። ንዓናይ እንተኢሎምኻ ሲ መጽሓፍ ቅዱስ፣ ወደየ ንዓናይ ደም ነፍስስ ኢሎም እንድሕር ሓባቢሎምኻ ሲ ሕራይ ኣይትበሎም ኢሉ መጽሓፍ ቅዱስ። ከምዚ ንግበር፣ ከምዚ ንግበር፣ ከምዚ ንግበር እንተኢሎምኹም፣ ንስኻትኩም ናይ ኣምላኽ ሰባት ኩኑ። ምዘኑ። ኣምላኽ ኣይከብረላን እንድሕር ኮይኑ፣ ኖ። ቀዳማይ ኣምላኽ ኣይከብረሉን እዩ ኢኻ ክትሓስብ ዘለካ። ሕራይ ኣይትበሎም ኢሉ። ይሓባብሉኻ እዮም ዘለዉ፣ ሕራይ ኣይትበሎም። ስለዚ ብዘረባኻ ክሓባብለካ ከሎ ኖ ክትብል ኣለካ። ሳልሳይ እንታይ ይብል ኣሎ? ንኺድ ጥቕሲ 8 9፣ ፍረ ብርሃን ብሰናይ ዘበለ ብጽድቅን ብሓቅን እዩ። ቀደም ጸልማት ነርኩም፣ ብጎይታ ሕጂ ግና ብርሃን ኢኹም ኢሉ። ንጎይታ ዝሕጉሶ እንዳመርመርኩም እብል ኣለኹ። ንጎይታ ዝሕጉሶ ነገር ዘይምርምር ዘበለ ኣማኒ ኸኣ መጽሓፍ ቅዱስ ኣሎ ድቁስ። ይሕጉሶ ድዩ ኣይሕጉሶን? ኤቭሪቲንግ መጽሓፍ ቅዱስ ኣይሉ። ተበልዕና ተሰተና እዩ መጽሓፍ ቅዱስ። ኢቭን ዋላ ተበልዕና ተሰተና ንኽብሪ ኣምላኽ ኢሉ መጽሓፍ ቅዱስ። ተበልዕኻ ተሰተኻስ ንኽብሪ ኣምላኽ እዩ። ንሕና ንስጋና ኢና ንብል ዘለና ምሽ? ዋና ነገር ግን ንኽብሪ ኣምላኽ እዩ። ተበልዕና ተሰተና እዩ። ተተኸደና ንኽብሪ ኣምላኽ እዩ። ኣንደበትና እንተሓለና ንኽብሪ ኣምላኽ እዩ። ተተፈለና ንኽብሪ ኣምላኽ እዩ። ስለዚ እዚ እንታይ ይብል ኣሎ? እንዳመርመርኩም፣ ንጎይታስ እንታይ እዩ ዘሐጉሶ? እንዳመርመርኩም። ክትምርምር እንተኽኢልካ ጥራይ እዩ ክትፍለ ትኽእል። መርምር መጀመርያ። ከመይ ኢሉ ዝኾነ ነገር ዝኸውን? ንጎይታ የሐጉሶ ድዩ ኣየሐጉሶን? ንዓና ሸጊርና ዘሎ መጀመርያ ንዓና ዘሐጉሰናን ዘየሐጉሰናን ኢና ቸክ ንገብር። ምናልባት ንዓይ ዘሐጉሰኒ ንኣምላኽ ከየሐጉሶ ይኽእል እዩ። ሒዝኩም ኣለኹም ምኻድ? ብመን ክንጅምር ኣለና? ብኣምላኽ። ንኣምላኽ የሐጉሶ ዶ ዝገብሮ ዘለኹ? እዚ ዝምልሶ ዘለኹ ንኣምላኽ የሐጉሶ ዶ? እዚ ሓሳበይ ዝብሎ ዘለኹ ንኣምላኽ የሐጉሶ ዶ? ንኣብነት እንታይ ይብል ኣሎ? ሕጂ ክብለና ጸኒሑ ሓውና። ኣኼባ ኣሎ ድሕሪ ወርሒ ገለ እንታይ ይብሎ ጸኒሑ ምሽ? ካብዚኣ ትፍስሕ ሓሳብ ንማሕበር ኣምላኽ ትሃንጽ ድያ ወይስ ንዓኻ ንጥቕምኻ ኢኻ ተዛሪብካያ? ኣፍስስ ከም ዝበልናዮ ገስጽ ጥራይ ንማሕበር ኣምላኽ ዝሃንጽ ይኹን ንርእስኻ ሰልፊሽነስ ዘይኮነ፣ ንክርስቶስ ዘሐጉስ ሓሳብ ድኻ ተፍስስ ዘለኻ? እንዳመርመርኩም ንጎይታ ዘሐጉሶ፣ ምኽንያቱ ንሕና ናይ ክርስቶስ ባሮት ኢና፣ ናይ ክርስቶስ ሰባት ኢና። ንርእስና መጀመርያ ኣይኮንናን ነሐጉስ ኢሉ መጽሓፍ ቅዱስ። መጀመርያ ንጎይታኻ እዩ። ስለዚ እቲ ትዛረቦ፣ እቲ ርእይቶ ትህቦ፣ እቲ ኤቭሪቲንግ ትገብሮ ዘበለ ንርእስኻ ኣይኮነን። መጀመርያ ነቲ ጎይታኻ፣ ነቲ ዝሞተልካ፣ ዘድሓነካ ንዕኡ ክብሪ እዩ ዝኸውን። ሕዝኩም ነብሩኻ ንዓኻ ምናልባት ንዓኻ ጥቕሚ ክኸውን ይኽእል እዩ። ንኣምላኽ ግን ዘይከብረሉ፣ ዘይሕጎሰሉ ክኸውን ይኽእል እዩ። እስቲ ብመን ኢኻ ትጅምር? እስኪ ብጎይታ በሉ። ብጎይታ። ብጎይታ ትጅምር። ኣሜን። ሰበይተይ እሞ ከሐጉሳ ተልካ ጎይታ እንድሕር ዘይከብረሉ ኮይኑ፣ ስቶፕ ሰናይት። መጀመርያ ንጎይታ ዘሐጉስ። ስቶፕ ይስሐቅ። መጀመርያ ንጎይታ ዘሐጉስ። ሰበይተይ እንዳ ኢለ ክትሕጉሳ ኣቢልካ እግዚኣብሔር እንድሕር ዘይከቢሩልካ፣ ፕሽ። እሞ ሓዳርካ ጽኒዕዎ ዘሎ ንሱ። ውሉድ ዝሃበካ ንሱ። ኣቲኻ ክትወጽእ ዝድግፈካ ዘሎ ንሱ። ኣሜን። ግን በቃ ንሰበይትኻ ንሰብኣይካ ጥራይ። ኖ፣ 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 ኖ። መጀመርያ ብክርስቶስ ኢኻ ትጅምር። ንክርስቶስ ዝቐደመ ንብጻዩ ምንም ኣይከብዶን እዩ። ስለዚ እምበኣር ንጎይታ እንታይ ከም ተሐጉሶ እንዳመርመርኩም ከም ደቂ ብርሃናት ኮይንኩም ተመላለሱ። ፍረ ብርሃን ዘይሓዘሉ እዛ ነጥቢ እዚኣ። ፍረ ብርሃን ይብላ ኣሎ መጽሓፍ ቅዱስ። ብሓቂ ንጎይታ ዘሐጉሶ ዝመርመረ ሰብ መለክዒኡ እንታይ እዩ ዘሎ? እቲ ንስኻ ትገብሮ ዘለኻ ነገር ብሰናይ፣ ብጽድቅን ብሓቅን እንድሕር ኮይኑ ኢሉ መጽሓፍ ቅዱስ። ቸክ ክትገብሮ ኣለካ ይብላ መጽሓፍ ቅዱስ። ነፍሲ ወከፍ ንገብሮ እዚኣ ንጎይታ ተሐጉሶ ድያ ኣይተሐጉሶን መለክዒ ኣሎ። ብሰናይ፣ ብጽድቂ፣ ብሓቂ ቸክ ግበርዋ፣ ቴስት ግበርዋ። ነዘን ሰለስተ እዚኣተን መለክዒ እንድሕር ዘይሓሊፋ ንጎይታ ዘይኮነት፣ ሜይቢ ንዓይ ንዓኻ ክትሕጉስ ክትኸውን ተገረማ። ንጎይታ ክትሕጉስ ተኾይና ግን ብሰናይን ብጽድቅን ብሓቅን ደኣ ይኹን በቃ። ሰማሚዕና ዶ ብሩኻት? ንምንታይ እዚ ኩሉ ዝብል ዘለኹ? ኣነ ንስኹምን ኣብ ቅድሚ ክርስቶስ ደቂስና ከይንህሉ። እዚ ዝዛረብ ዘሎ ሰብ ኤፌሶን እዮም። ከመይ ዝኣምሰሉ ሰባት እኮ እዮም። ደቂስካ ዘለኻ ንቓሕ ኢልዎም። ንቓሕ። ኣማኒ ኮንካ ክትድቅስ ከለኻ፣ በጥ ክትብል ከለኻ። ስለዚ ካብዛ ምዕራፍ ጥራይ ኢና ንዛረብ ዘለና። ራብዐይቲ ኸዓ ንኺድ። ጥቕሲ 15። እምበኣርሲ ቅንያቱ ክፉእ እዩ እሞ፣ ግዜ ዓዲግኩም ከም ለባማት እምበር ከም ዓያሹ ዘይኮነ፣ ከመይ ብጥንቃቐ ከም ትመላለሱ። ግዜ ዘይዕድግ ኣማኒ ኸዓ ዝደቀሰ እዩ። እወ። ዋ፣ ኩልና 24 ሰዓት ኢና ንወሃብ። ከመይ ጌርካ ግዜ ዝዕደግ ደኣ? ከመይ ጌርካ ግዜ ዕደግ? ኩላ ኣብዚ ዘላ፣ ኩሉ ፍጡር ወዲ ሰብ 24 ኣዋርስ ዝወሃብ። 25 ዝወሃብ የለ፣ 24 ዝወሃብ የለ። ኩላህና 24 ንወሃብ። እሞ እንታይ እዩ ዘሎ ደኣ? ግዜ ዓድጉ ዝብል ዘሎ ደኣ። ከመይ ጌርካ ግዜ ትዕድግ? ንምንታይ ኢኻ ግዜ ክትዕድግ? ዘይደቀሰ ኣማኒ እንተኾይኑ ብለኩም ኣለኹ፣ ግዜ ዕድግ። ግዜ ሉዝ ኣይገብርን እዩ። ግዜ ይጥቀም። ግዜ እናዓደግኩም ከም ለባማት፣ ብኻልእ ኣዘራርባ፣ ግዜ ዘይዕድግ ኣማንሲ ለባም ዘይኮነስ ዓሻ እዩ ክብል ዘሎ። ግዜ ይዕደግ እዩ። እንታይ ማለት ግዜ ምዕዳግ ማለት? ካብቲ 24 ሰዓት ዝወሃበካሲ ንኣምላኽ ዝኸውን ግዜ ትህቦስ ክንደይ ኣትሪፍካ? ሕጂ እውን ክትጉዳእ ስቕ ኢላ። ንኣብነት ንምጻእ እስኪ፣ ጃንዋሪ ሕጂ ዘቕረየቶ ወዲኣ ኣላ። ክንደይ ዝኸውን ግዜ ሂብካዮ ንኣምላኽ? ክንደይ ዝኸውን ኣነ ሂበዮ? ዓዲገ ድየ ዓደኩን? እንድሕር ዘይዓደግካ፣ ትኻስ መጺኣካ ኣላ። ትኻስ መጺኣትኒ ኣላ። ድቃስ መጺኣ ኣላ ማለት እዩ። እስኩም ኣለኹም? እዛ ወርሒ እዚኣ ንኩሉ 12 ወርሒ ጀማሪት እያ። ዋእ፣ ደቂሰ ከይህሉ። ግዜ ዓድግ። ግዜ ምዕዳግ ማለት ቢዚ ምዃን ማለት ኣይኮነን። ፐርፐዝ ዘለካ ግዜ ትሕልፎ። ንምንታይ ዕላማ እየ ዝገብር ዘለኹ? ዋይ የንብብ ኣለኹ? ዋይ ናብ ቤተ ክርስቲያን እኸይድ ኣለኹ? ባይዘወይ ክነግረኩም፣ ናብ ቤተ ክርስቲያን ምምጻእ ሲ ኢለኩም ኣለኹ። መጽሓፍ ቅዱስ እዩ ዝብል ዘለኹ። ናይ መወዳእታ ዘመን ምዃኑ ዘስተውዓለ እዩ መጽሓፍ ቅዱስ። ናብ ቤተ ክርስቲያን ምምጻእ ሲ ዘመኑ ናይ መወዳእታ ምዃኑ ዘስተውዓለ ኢልዎ። እምበር ከምቲ ልማድ ዝገብርዎ ኣኼባና ኣይንሕደግ ኢሉ። መወዳእታ ዘመን ምዃኑ ዝፈለጠ እንተኾይኑ ግን ናበይ ዝጎይ መሲልኩም? እስኪ ናብ ቤተ ክርስቲያን በሉ። ናብ ቤተ ክርስቲያን ዝጎይ ንምንታይ ትብልኩም? ንሓዉ ክሃንጽ፣ ንሓብቱ ክሃንጽ፣ ንማሕበር ኣምላኽ ክሃንጽ፣ ንስጋ ክርስቶስ ክሃንጽ። ኣብ ገዛኻ ኮንካ ንዓይ ትሃንጸንን ኢኻ። ኩሉ ግዜ ገዛኻ እናሓለፍካዮ ኣይትሃንጸንን ኢኻ ንዓይ። ባይዘወይ ክነግረኩም፣ ኣነ ዝተዋህብኮ ጸጋ ኣነ ተሓዚአ እምበር ንዓኹም እኮ፣ ናትኩም እኮ። ኣብኣ ዘሎ ጸጋ ንሳ በቃ ስቲዋርድ እያ፣ በቃ ተሓዚት እያ። ትሬዠር ከምዚ ሪኢኹም ኣለኹም፣ ሃፍቲ ባንክ ዝቕመጥ ዘሎ ሪኢኹም ኣለኹም። ከምኡ እያ እግዚኣብሔር ኣብኣ ኣቐሚጥዎ እምበር ናተይ እዩ፣ ናትኩም እዩ። ኣብኣ ዘሎ ናተይ ኣይኮነትን። ከም ድሌታ ኣይትገብሮን እያ ንሳ። እሞ እዚ ሒዛቶ ገዛ ኮፍ ተኢላ ከ ደኣ እሞ ብሰንካ ዊክነስ ኣብ ቤተክርስትያን ይመጽእ። ኣብታ ስጋ ክርስቶስ ድኻም ይመጽእ ብሰንካ። እስኪ ማሕበር ኣምላኽ ክትደክም ዘይደልያ? በቃ ገዛኻ ኮፍ ኣይትበል። ኣሜን። ጸጋኻ ኣይትደርቢ። ጸጋኻ ዝህበ ኣምላኽ ተዋሂቡ። መንፈሳዊ ውህበት ዝተዋህበ ንቤተ ክርስቲያን ንምህናጽ ኢሉ መጽሓፍ ቅዱስ። ኣይኮነን፣ ርእይ ክነግረኩም። ኣይኮነን እንደ ገዛኻ ኮፍ ኢልካ ብመስኮት ጥራይ እናመጽኻ ብፍኒስትራ ናይ ቴሌቪዥን ከማን ምህናጽ ኣይኮነን። ምህናጽ ኣብ ማእከል ማሕበር ኣምላኽካ ክትርከብ ዘለካ ኣንጻር ቃል ኣምላኽ ክንከድ ኣይንኽእልን ኢና። ኣብ ማእከል ኣሕዋት ብቅዱስ ምስዕዓም ተሰዓዓሙ ዘልካ እንታይ ማለት ድዩ? ኣብ ማእከል ኣሕዋት ትረክብ። ብቴሌቪዥን ኮንካ ወዲና ኣለና ፕሮግራምና ትብል ዲኻ? ብስክሪን መጺኻ። ብቅዱስ መጽሓፍ ዝሰዓሙ ዘይኮኑ ናብ ፓስተር ክበዝሑ ዘለዉ እኮ። ብዙሓት። ብስክሪን መጺኦም ከምዛ ናተይ ጣዕ ጣዕ ዘብል ዘለኹ ጣዕ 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 ኣቢሎም ከለዉ። እንድሕር ሓቲትካ ግን ቸርች ዘይብሎም። ኣነ ዘይነግረኩም። ኣብ ማእከል ኣሕዋት ዘይጓሰ ዘበለሲ ከገልግለኩምሲ ኣይትፍቀዱ። ኣነ ኣይፈቅድን እየ። ናተይ ፐርሰናል እየ ዝነግረኩም ዘለኹ። ኣብ ማእከል ኣሕዋት ዘይርከብ፣ መይቢ ካብ ርሕቀት፣ መይቢ ኣብቲ ከባቢ የለውን፣ መይቢ ገለ ተኾይኑ፣ ኣብኡ መዓት ቤተ ክርስቲያናት ከሎ፣ ንሱ ኣብ ማእከል ኣሕዋት ብኣካል ዘይርከብ፣ ኣብ ስክሪን መጺኡ ድሕሪ መጺኡኒ፣ ቀላል፣ ሪሞት ኣብ ኢዳ እያ ዘላ። ብፍቕሪ ከመይ ገይሩ ሲ፣ እዚ ሰብ ሲ ብፍቕሪ ይመላለስ ከም ዘሎስ ስለ ዝሰበኸኒ ድዩ ፈቃር ትብሎ? ከርእየኒ ኣለዎ መጺኡ ማእከል ኣሕዋት። ከርእየኒ ኣለዎ። ብስክሪን መጺኡ ተዛሪቡ፣ "የሱስ ጎይታ እዩ፣ ከምዚ እዩ፣ እግዚኣብሔር እዩ፣ ከምዚ እዩ፣ ከምዚ እዩ።" ይፈልጥ ከምኡ ደኣ። እግዚኣብሔር ዝደሊ ዘሎ ፍቕሪ ኣሕዋት። ፍቕሪ ኣሕዋት፣ ኣብ ሓድሕድና ዘሎ ፍቕሪ ኣሕዋት ይደሊ ኣሎ። ካብ ፍቕሪ ኣሕዋት ርሒቖም ዝሰብኩ ብዙሓት እዮም። ኣነ ደስ ዝብለኒ ሓንቲ ፓስተር፣ ዳዊት ምስ ሃደሞ ካብ ሳኦል ሲ፣ ሃዲሙ ካብ ሳኦል። እቲ መጀመርያ። ደሓር ነቲ ላባን፣ ልኡኻ ሰዲዱ፣ "ኣብዚ መዓት ንሕግዘካ ነርና ኢና እሞ፣ ሽወያ ካብተን ኣባጊዕ፣ ካብተን ገለተስ ሃበና" ገለ ኢሉ ሰባት ልኢኹ። ትፈልጦም ታሪኽ። እንታይ ድዩ መሊሱ ላባን? "ክንደይ ካብ ጎይተቶም ዝሃደሙ ኢና ንሕና ከምዚ ኢልና" ኢልዎ። "ክንደይ ካብ ጎይተኦም ዝሃደሙ ኢና ንሕና ኣብዚ" ኢልዎ። ዳዊት ውልዕ ኢሉ ሓሪቑ። ዕጠቕ፣ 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 ዕጠቕ። እዚ ሎም ደው ኢሉ ዝሸይን ዘበለ ብህይወት ተሓዲሩ ሎማዓንቲ ኣይዳዊትን ኢሉ በቃ። ከጥፍኦም እየ ንኹሎም ኢሉ ነዲሩ። ዝሓለፈ ኸዓ ነገረኩም እየ። ምስ ዳዊት ዘለዉ ኩሎም ዕዳ ዘለዎም ተጨነቑ እዮም ኩሎም። ከጥፍዎ እዮም ንኹሎም። እዛ ናይ ኣምላኽ ሰብ ግን በቃ እንግዲህ ኣብ መንገዲ ጸኒሓ ወረ ምስ ሰምዐት ትገብሮ ፍለጢ ዳዊት ብቁጥዓ ተሲኡ። ይሄ ሰብኣይ ከሰው ተዛሪቡ። እሞ ኸዳ እንዲሁ በጃኻ ንጉስ ኢላቶ። ጽሉል እኮ ትርጉም ሽሙ ጽሉል እዩ። ወንታ ቅዱስ ከማይ ትብል እኮ፣ ምሽ? ከማይ ትብል? ትርጉም ናይቲ ሽም ሲ ጽሉል እዩ ዝትርጎም ኢላቶ። እንታይ ማለት እዩ? ሰብኣይ ጽሉል እዩ። ምስ ጽሉል ድኻ ንኽትዛረብ ከ ትብል? እቲ ንዓኺ ደም ከየፍስስ ዝለኣኸኪ እግዚኣብሔር ይባረኽ ኢልዋ። ንስኺ ኸዓ ኣእምሮኺ ብሩኽ ይኹን ኢልዋ። ካብ ደም ኣድሒንክኒ ኢኺ ኢልዋ። እምበር ከካርጆም ይሓሽፈ ነይረ ኩሉ ዝኸውን። ስለዚ እንታይ ትብል ኣለኹ? ክንደይ ካብ ጎይተቶም ዝሃደሙ ኣለዉ፣ ክንደይ ካብ ጎይታ ዝረሓቑ ኣለዉ እኮ። ተሰበኹም ምስ ጎይታ ዘለኹ ይመስለኩም። ምስ ጎይታ እንተሃሊኻ ብለካ ኣለኹ። ንነፍሲ ወከፍ ሰብ ብክርስቶስ ዘሎ እሞ ዘረባ የብሉን። ብፍቕሪ ኣብ ማእከል ኣሕዋት ክትርከብ ኣለካ። ሶሻል ሜድያ ዓብሊልዎ ዘሎ ብስክሪን እናመጻኻ ኣይኮነን። ብስክሪን ምጻእ፣ ኣገልግል፣ ህዝቢ ኣምላኽ ህነጽ፣ ግን ኣብ ማእከል ተረኸብ። ኣብ ማእከል ክትርከብ ኣንጻር ቃል ኣምላኽ ሲ ኣይንኸይድና። እዚ ዛረቡ ዘለኹ ሓቂ ድዩ ብሩኻት? Yes. ፒሪየድ። ሓቂ ሓቂ እዩ። ኣበየናይ ቤተክርስትያን ኢኻ ዘለኻ በልዎ። ቤተክርስትያን የብለይን እንድሕር ኢልኩም፣ እንታይ ኾንካ? ዋ፣ ከምዚ፣ ከምዚ፣ ከምዚ። በቃ ሽዑ እቲ ዘጋጠመ እዩ ክዛረብ። የሱስ ጎይታ እዩ። ስለዚ ግዜ እምበኣር ዝዕድግ ለባም እዩ መጽሓፍ ቅዱስ። ከመይ ጌርካ ኢኻ ግዜ ትዕድግ? ዘይነግረኩም። ኣተዓዳድጋ ግዜ ክነግረኩም ዶ? መጀመርያ ንክርስቶስ ቀዳማይ ትገብሮ። ኣሜን። ቀዳማይ ሰናይት ኣይኮነትን። ቀዳማይ ክርስቶስ እዩ። ኣሜን። 10 ግዜ ዋላ ቤትካ ኣስተናብር ተበሎ፣ ቤትካ ክተስተናብር ከለኻ ንጎይታ ድኻ ቀዳማይ ጌርካ ሓዳርካ ተስተናብሮ ኣለኻ። መጀመርያ ንየሱስ ግበሮ። ቀዳማይ እዚ እዩ። ካልኣይ፣ ነቲ ነባሪ ዝኾነ፣ ነቲ ሓላፊ ዘይኮነ፣ ነቲ ነባሪ ግዜኻ ዝበዝሕ ኣብቲ ሓላፊ ዘይኮነ፣ ኣብቲ ነባሪ ኢንቨስት ግበር። 24 ሰዓት እንድሕር ዝወሃበና ኮይኑ፣ ካብ 24 ሰዓት ሲ ንኣምላኽ ዝኸውን ክንደይ ኢንቨስት ንገብር ኣለና? ክንደይ ነውፍር ኣለና? ክንደይ ነውፍር ኣለና? ግዜ ምዕዳግ እዩ ዘለኹ። ከመይ ጌርካ ግዜ ከም ትዕድግ ናይ ግድን ስራሕ ኣለካ። 8 ሰዓት ስራሕ ድሓን፣ 10 ሰዓት ስራሕ፣ እታ 14 ሰዓት ከደኣ እሞ 8 ሰዓት ብድቃስ፣ እንደገና እታ ዝተረፈት ንእሽተይ ምስ ተሳኻ ኸዓ ብገለ ብገለ ማሕበራዊ ናብራ ኣሎ፣ ናይ ገዛ ኣሎ፣ ናይ ገለ ኣሎ፣ ሶሻል ሜድያ ኣሎ፣ ኩሉ ሙሉ ከይዳ 24 ተፀሪጋ። ሎሚ ግዜ ዝዕድግ ግን ኢንቨስት ክገብር ኣለዎ። ባይ ዘ ወይ ክነግረኩም፣ ኣብዚ ሕጂ ንሕና ኢንቨስት ንገብሮ ዘለና፣ ነዚ ምድራዊ ነገር ኢንቨስት ንገብሮ ዘለና፣ ፅባሕ ሓዲግናዮ ንኸይድ እዩ። ግን ኢንቨስት ግዜ ንህቦ። ኩሉ እኮ ብግዜ ዝዕደግ እኮ። ብግዜ እኮ ዝዕደግ ኩሉ። ከምኡ ከዓ እብለኩም ኣለኹ፣ ነቲ መንፈሳዊ ነገር ከዓሲ ኢንቨስት ግበሩ፣ ሃብዎ ግዜ። 1 ሰዓት ድያ፣ ፍርቂ ሰዓት ድያ፣ 2 ሰዓት ድያ፣ 3 ሰዓት ድያ፣ ሃቡ። ሃቡ በቃ ይብለና ዘሎ እግዚኣብሔር። ኣነ ክህብ እየ፣ እስኪ ክህብ ዝደሊ። በቃ፣ እስኪ እግዚኣብሔር ብምሕረቱስ 25 ኣስጊሩና ኣቲና ኣለና። 26 ገለ ለውጢ ክንገብር ኣለና። ግዜ ዘይዕድግ ኣማኒ ግን እንታይ ይብላ ኣሎ? ሓደ ዓሻ እዩ፣ ካልኣይ ከዓ ደቂሱ ዘሎ ኣማኒ ጥራይ እዩ። እቶም ሎማዓንቲ እግዚኣብሔር ከንቅሓና እዩ ዘሎ ማለት እዩ። ግዜ ምዕዳግ ዶ ይኾነልና? ኣሜን። ንምንታይ ኢኻ ግዜ ትዕድግ ከዓ? ኣብኣ እንታይ ይብላ ምስልኩም? ዘበኑ ክፉእ ኢልዎ። ዘበኑ ክፉእ እሞ ግዜ እናዓደግና ትብላ ኣላ። ክፉእ እዩ እቲ ዘመን። ስለዚ፣ ዋ፣ ዘበኑ ክፉእ ደኣ እሞ ግዜ ትዕድግ። እንታይ ማለት እዩ? ንእግዚኣብሔር ግዜ ምስ ሃብካዮ ነቲ ክፉእ ዘበን የስግረካ። ኣሜን። ግዜ ዝዕድግ በቃ ንፋስ ንውነጀው ዝድፋእ ይኸውን። በቃ ማዕበል ይደፍኦ። ግዜ ተዓዲግካ ግን ገለ ኣይትኸስርን ኢኻ። ገለ ነገር እግዚኣብሔር ይህበካ እዩ። ገለ ድርቢ የብለልካ፣ ገለ ሓይሊ፣ ገለ ጸጋ ወስ ይብለካ። ግዜ ምስ ሃብካዮ፣ እንተ ብምንባብ፣ እንተ ብምጽላይ፣ እንተ ሕብረት ኣሕዋት፣ እንተ ናብ ቸርች ምምሃር፣ እንተ ገለ ብዘይገድስ ንእግዚኣብሔር ግዜ ምስ ሃብካዮ እሱ ከዓ ይህበካ። ጥራይ ኢልካ ኣይትኸድን። ግናኸ እግዚኣብሔር ተብሎ ግዜ ዓድጉ። ግዜ ዘይዕድግ፣ እስኪ ድቁስ ይበሉ። በሉ ደኣ ኣጆኹም። ግዜ ዘይዕድግ ድቁስ ጥራይ። ዳስዋን ሓቁታ ኣለኖ፣ ኣንታ ደቂስካ ዘለኻ ንቓሕ ኢሉስ ካብ ምዉታት ተሲኣ ትበሉ ትብል። ካብ ምዉታት ተሲኣ ትብል ዘለኮ። ክርስቶስ ከዓ ከብርሃልካ እዩ ሽዑ። ኣሜን። ናይ መወዳእታ፣ ናይ መወዳእታ ኣብ ጥቕሲ 17 ዘላ፣ ምእንቲ እዚ እቲ ፍቓድ ጎይታ እንታይ ምዃኑ ኣስተውዕሉ እምበር ዓያሹ ትኹኑ ኢሉ ኣሎ። ሓሙሻይ፣ ድቁስ ኣማኒ መታን ከይትኸውን፣ ዝደቀሰ ኣማኒ መታን ከይትኸውን ፍቓድ ጎይታኻ ፍለጥ። ጎይታ ካባኻ እንታይ ይጽበ ዘሎ ሕጂ? ጎይታ ካባይስ እንታይ ኢኻ ትደሊ? ፍቓድ ጎይትኡ ዝፈልጥ ንቑሕ ድቁስ ኣይኮነን። ሓደ ነገር ክነግረኩም። ሓደ ግዜ ሳምራዊት ሰበይቲ ሪኢኹማ ምስ የሱስ ምስ ተራኸበት፣ የሱስ በይኑ እዩ ዝዕልል ኣሎ። መጽሓፍ ቅዱስ እንታይ ይብል? በይኑ ደኺሙ ኣብቲ ጥቓ ዔላ ኮፍ ኢሉ ይዕልል ኣሎ። በዓል ጴጥሮስ ኣበይ እዮም ነይሮም? ምግቢ ክገዝኦም ንኸተማ ከይዶም ኢሉ መጽሓፍ ቅዱስ። ገዚኦም ምስ ተመለሱ፣ "ጎይታይ፣ ብላዕ" ኢሎሞ። እንታይ ኢሉ መሊስሎም? "ንስኻትኩም ዘይትፈልጥዎ ብልዒ?" ዋ ኢሎም ሳም ኣይተረድኦም። "ንስኻትኩም ዘይትፈልጥዎ" ተብለሲ፣ መን ደኣ ኣምፅሉ ኮይኑ ብድሕረና? ከምኡ እዮም ኢሎም። "ብድሕሪ ደኣ መን ኣምፅሉ? ንሕና ክተመስከርናሲ ገለ ደኣ ዝብላዕ ኣምፂኦምሉ ካብዚ ከባቢ ሰማርያ? መን ደኣ ኣምፂሉ?" የሱስ ከዓ ሓሳቦም ፈሊጡ ከምዚ ኢልዎም፣ "ብልዐይሲ" እያ ትብል። "ብልዐይ፣ ኣነ ዝበልዖ እዚ ምድራዊ ዘይኮነሲ" ኢሉ፣ "ብልዐይ ፍቓድ እቲ ዝለኣኸኒ ክገብር ዕይኡ ክፍጽምን" ኢሉ መጽሓፍ ቅዱስ። እስኪ መዓል ብዘይካ ጾምስ መቸም ንሕና ምግቢ ከይበልዕና ንሓልፋን ኢና። ብፍላይ ሓደ ሰብ ኣሎ እዚኣ ሕጂ የለን እምበር። ኣሎ ድዩ? ንጥዕና ንስጋ ኮነ። ኢየሱስ ጎይታ እዩ። ዘይበልዕ የለን መዓልታዊ። ዘይበልዕ የለን፣ ምሽ? ኢየሱስ ምስ ምንታይ ተሓሒዝዎ እቲ ናይ እግዚኣብሔር ፍቓድ? ምስ ዴይሊ፣ ዴይሊ፣ ምስ መዓልታዊ። መዓልታዊ ሰብ ከም ዝበልዕ ናይ እግዚኣብሔር ፍቓድ መዓልታዊ ዝግበር ማለት እዩ። ዴይሊ ኢኻ ትገብሮ ፓስተር። እስኪ ደሓን ሓደ 6 ወርሒ ቁሩብ ጽናሕ እሞ፣ እስኪ 6 ወርሒ ሓደ ቁሩብ ከንብብ እሞ፣ 6 ወርሒ ከም ትገብር እሞ፣ እስኪ ዓመት እዚኣ እሞ ኩሉ ይከናወነለይ፣ ከምኡ ዝበሃል ቋንቋ የለን። ደይሊ። ብልዐይሲ ኢሉ ፍቓድ እቲ ዝለኣኸኒ ክገብር ዕዮኡ ክፍጽም እዩ። ናይ እግዚኣብሔር ፍቓድ ደይሊ እዩ ዝግበር፣ መዓልታዊ። ሰሙን ፈሊኻ፣ ዓመት ፈሊኻ፣ ወርሒ ፈሊኻ ዝግበር ኣይኮነን። ደይሊ፣ መዓልታዊ ኢኻ ትገብሮ። እሞ ከመይ ጌርካ ኢኻ ምፍቃድ ኣምላኽ ኣብ ህይወትካ ክትገብሮ? ሓንትን ሓንትን እታ መንገዲ፣ እታ ዝበለጸት መንገዲ ክነግረኩም እየ። ሮሜ ምዕራፍ 12 እንታይ እዩ ዝብል? ንስጋኹም ህያውን ቅዱስን ንኣምላኽ ባህ ዘብል ጌርኩም መስዋእቲ ክተቕርቦ ብምሕረት ኣምላኽ እልምነኩም ኣለኹ ኢሉ ምሽ? እዚ ኸኣ እቲ ናይ ኣእምሮ መንፈሳዊ ኣገልግሎትኩም እዩ ምስ በለ ድሕሪኣ ዘላ እያ ዘላ። እቲ ሰናይን ምሉእን ባህ ዘብል ፍቓድ ኣምላኽ እንታይ ምዃኑ መታን ክትምርምሩሲ ብምሕዳስ ሓሳብኩም ተለወጡ። ነዛ ዓለም እዚኣ ንዓለም ነገር ዝመስል ተሃሊካ ፍቓድ ኣምላኽ ክትምርምር ኣይትኽእልን ኢኻ። እንድሕር ዘይመርመርካ ኸዓ ክትገብሮ ኣይትኽእልን ኢኻ። ሳክት ኢኻ ትኸይድ፣ ሳክት ትኣቱ ትወፅእ። ፍቓድ ኣምላኽ ዘይገብር ዘበለ ብህይወቱ ኣማኒ ኸዓ ድቁስ። ንምንታይ ከም ተጸውዐ ዘይፈልጥ፣ ንምንታይ ክርስቶስ ኣድሒንዎ ዘይፈልጥ። ብሩኻት፣ ደቂስና ክንህሉ እዩ ዝብል ዘሎ። እግዚኣብሔር ሎሚ እንታይ ዝብለና ዘሎ? ንቕሑ። ንቕሑ። ንዓይ እንታይ ዝብለና ዘሎ እግዚኣብሔር? ንቓሕ ኣብርሃም። እዚ ዓመት እዚ ንቓሕ። 2027 ከኣ እንተሃልያ ንቓሕ። ተሃሊኻ ኣብርሃም ንቓሕ። እግዚኣብሔር እንታይ ይብላ ኣሎ ኢለኩም ኣለኹም? ደቂስካ ከይትህሉ ንቓሕ ክብለና ኣሎ። እሞ እንድሕር ደቂስካ ከይትኸውን ክትነቅሕ እንታይ ክትገብር ኣለካ? ኣብ ሓንቲ ደቂቕ ከጠቓልለን እየ። መጀመርያ ብፍቕሪ ተመላለስ ይብል ኣሎ መጽሓፍ ቅዱስ። ድቁስ ከይትበሃል ኣብ ቅድሚ እግዚኣብሔር፣ ኣብ ቅድሚ ጎይታ እንታይ ይብለኒ ኣሎ? ብፍቕሪ ተመላለስ መጀመርያ። ካልኣይ ድቁስ ከይብለካ ክርስቶስ ኣብ ዙርያኻ ካብ ዘለዉ ኣምላኽ ካብ ዘይከብረሉ ተፈለ። ብቓል ይኹን ብግብሪ ተፈለ፣ ኣይትሕበሮም። ኣብ ዙርያና ብዙሕ እዩ ዘሎ፣ ተፈለ ካብኡ። እታ ሳልሰይቲ እንታይ እያ ትብል ዘላ? ሳልሰይቲ ድማ ፍቓድ ኣምላኽካ ክትገብር። ራብዐይቲ ኸ? ግዜ ክትዕድግ። ሓምሸይቲ ናይ መወዳእታ እንታይ እያ? ንክርስቶስ እንታይ ከም ዘሐጉሶ እንዳመርመርካ ፍረ ብርሃን ኣብ ህይወትካ መታን ክህሉ። ንጸሊ።